ናይ ሎሚ ዜና ካብ ካልእ ፍሉይ ነገር ዝገብሮ ብማይክሮፎን ዝተቐድሐ ኣብ ናይ ኢኮኖሚክ ሳሚት ኣብ ቶሮንቶ ዝካየድ ዝነበረ ጃስትን ትሩዶ ንኩሎም መራሕቲ ናይ ካናዳ ማለት ሜየርስ ቢዝነስ ዘለዎም ኣብዚ ዓዲ ናይ ኣዝየን ዓበይቲ ዝኾና ካምፓኒታት ኣብ ካናዳ ዘለዋ ብዛዕባ ስራሕ ዝሓዛ ኣርእስቲ ማለት እዩ። ስራሕ ከዓ ዝፅበየና ዘሎ ምስ ናይ ዶናልድ ትራምፕ ታሪፍ ንሓንቲ ወርሒ ዕድል ሂብና ስለ ዘሎ እንታይ ክንገብር ከም ንኽእልን ብኸመይ ክንብድሆ ከም ንኽእልን ዝብል ሰፊሕ ዝኾነ ኣኼባ ገይሮም ነይሮም። እንተኾነ እቲ ኣኼባ ዳርጋ ምውድኡ ሓንቲ ኣደናቒት ቃል ኣውፂኡ ነይሩ። ንሱ ከዓ እንታይ እያ? ዶናልድ ትራምፕ ላገፅ ኣይኮነን ዘሎ፣ ናይ ካናዳ ኩሉ ባህርያዊ ፀጋታታ ክወስዶ እዩ ደልዩ፣ እላገፅካ ኣይኮነን ዘሎ፣ he's very very serious ክብል ከሎ ብማይክሮፎን ቀዲሖሞ፣ እቲ ሪኮርድ ገይሮሞ ማለት እዩ። ሶ ኩሉ ሰብ እታ ንእሽተይ ክሊፕ ምስ ረኣያ እቲ እዛ ዘረባ እዚኣ ምስ ኣዕሩኽቲ ይድዕል ነይሩ፣ ኖርማል ሓትዎ ነይሮም፣ ግን ኣብ እቲ ፖድየም ኣይኮነ ተዛሪብዋ፣ እናወፀ ከሎስ ኖርማል ይሓትዎ ነይሮም፣ እሱ ከዓ መሊስዋ ማለት እዩ። ሕጂ እዚኣ ጫፍ ሒዞም ብዙሓት ሰባት ኣብ ሶሻል ሚድያ ሼር ይብሉ ኣለዉ። እታ ሓፃር ክሊፕ ምኸሪአኩም ብድሕሪኡ እቲ ኩሉ ዝተኻየደ መደብ ክንከታተል ኢና። እንኳዕ ብድሓን ናብ መደብና መጻኹም። እታ ሓፃር ክሊፕ መጀመርታ ከሪአኩም። Prime Minister Justin Trudeau called a last-minute economic summit today to discuss the threat of U.S. tariffs. Now, he addressed hundreds of business, labor, and policy experts this morning in Toronto, vowing to bring free trade across Canada. But it was his comments behind closed doors that are garnering the most attention. Excellent. I suggest that not only does the Trump administration know how critical minerals are, but that may be part of why they keep talking about absorbing us and making us their equals. They're very aware of the resources of what we have, and they very much want to benefit from those. But Trump has in mind that the easiest way to do it is a real And Trey Isri, who 100 of Canada's top CEOs and labor leaders, from the auto sector to agriculture to tech, preparing for an economic war, brainstorming how to stop Donald Trump's weaponization of tariffs. We are in a moment, a moment that we have to meet for Canadians. The Prime Minister was more urgent after the media left the room. Sources say he told participants there's no doubt that Trump wants to turn Canada into the 51st state and that he wants our energy. ሕራይ፣ እዚ ክትሰምዖ ጽናሕኩም ናይ ዶናልድ ትራምፕ 25 ፐርሰንት ታሪፍ ማዕረ ክንደይ ናይ ብሓቂ ሓደጋ ንካናዳ ከስዕበላ ምዃኑ እዚ ብምፍላጦም ከዓ ኣኼባ ገይሮም ማለት እዩ። ከም ዝፍለጥ ዶናልድ ትራምፕ ንሓደ ወርሒ ነፃ ገዲፍዎ ኣሎ፣ እዚ ታሪፍ ጠጠው ኣቢልዎ ኣሎ። እዚ ኮንዲሽን ዘምፅኦ ከዓ ወተሃደራት ካናዳ ልዕሊ 10,000 ወተሃደራት ማለት እዩ ኣብ ዶብ ክምደቡ፣ ከምኡ እውን ዝተፈላለየ መብፅዓታት ኣትዮምሉ ማለት እዩ። ናይ ኔቶ ማሕበር 2 ፐርሰንት ክኸፍሉ ምዃኖም ኮታ ብዙሕ ትእዛዝ እዩ ኣዚዙ ማለት እዩ ዶናልድ ትራምፕ፣ እዚ ኩሉ ካብ ካናዳ ማለት እዩ። ነዚ ሕጂ ዋላ እኳ ንሓንቲ ወርሒ ዕድል እንተረኸበት ካናዳ እቲ ፀገም ከም ዘይተወደአ ግን እርእይዎ ኣለዉ፣ ይዕዘብዎ ኣለዉ። ነዊሕ ዝፀንሕ ፍታሕ ከምፅኡ እንተኮይኖም ከዓ ሓቢሮም ክሰርሑ ኣለዎም። በዚ እዩ ከዓ መራሒ ካናዳ ጃስትን ትሩዶ ዋላ እኳ ሪዛይን ገይሩ እንተኾነ ክሳብ ሕጂ ግን ከም መራሒ ኮይኑ ዝሰርሕ ዝፀንሕ ኣሎ። ኣኼባ ገይሩ። ኣብዚ ኣኼባ ከዓ ንኩሎም እቶም ኣብ ውሽጢ ካናዳ ዓብይ ዓብይ ቢዝነሳት ዘለዎም ናይ መኻይን ይኹኑ ናይ ካልእ ሲኢኦታት ኩሎም እቶም ዓበይቲ ሓለፍቲ ናይ ቢዝነሳት ራን ዝገብሩ ኣኼባ ገይሩሎም። ንሱ ከዓ ተዳለዉ እዩ፣ ብሓፂሩ ፕሪፔር ይገብሮም ኣሎ። እንታይ ይመፅእ ከም ዝኽእል ይፈልጥ ስለ ዝኾነ። ኣብዚ ኣኼባ ተኣኪቦም ዝነበሩ ናይ ቢዝነስ፣ ናይ ሌበር ከምኡውን ናይ ፖሊሲ ኤክስፐርት ዝኾኑ ሰባት እዩ ኣኪቡ ነይሩ። ሕጂ እቲ ነፃነት ንግዲ ኣብ ውሽጢ ካናዳ ከዓ ክገርመኩም ካብ ፕሮቪንስ ናብ ፕሮቪንስ ማለት ንኣብነት ሕጂ ካብ ኣልበርታ ንብሪቲሽ ኮሎምቢያ ዝኾነ ንግዲ ክትገብር ተኾንካ ሕግታትን ቀጥዕታትን ኣለዎ። እቲ ዝገርመኩም ኣብ ውሽጢ ካናዳ ካብ ሓንቲ ፕሮቪንስ ናብ ሓንቲ ፕሮቪንስ ንግዲ ክትገብር ተኾንካ ነናተን ሕግታት ኣለወን። ብጣዕሚ እዩ ዝገርመካ ኣብ ውሽጢ ካናዳ። ሕጂ በዚ ምኽንያት ከዓ እቲ ዝገብርዎ ንግድታት መብዛሕትኦም ንኣሜሪካ ክሰዱ ይመርፁ። ምክንያቱ ንኣሜሪካ ኢንዲቪጁዋል ከከም ፕሮቪንስ በብሓደ ዲል ስለ ዝገብሩ ምስቲ መንግስታት ማለት እዩ። ሶ ነዚ ኣብ መንጎ ሓንቲ ፕሮቪንስ ካብ ኣልበርታ፣ ሳስካችዋን ከምኡ እውን ብሪቲሽ ኮሎምቢያ ዘሎ ስምምዕ ክረዳድኡ ደልዮም። እተን ኩለን ፕሮቪንሳት ነፃ ንግዲ ክህልወን፣ እቲ ፍልልያቶም ኣወጊዶም ሲ ብሓባር ክሰርሑ ማለት እዩ። ምክንያቱ ሓደ ናይ ሓባራዊ ፀላኢ ስለ ዘሎ፣ እሱ ከዓ 25 ታሪፍ ካብ ዶናልድ ትራምፕ ማለት እዩ። ኣብዚ ኣኼባ እዚ ከም ዝሰማዕኩሞ እንታይ ኢሉ ጃስቲን ትሩዶ? ብሕፅር ዝበለ ክደግመልኩም። But Mr. Trump has in mind that one of the easiest ways of doing that is absorbing our country, and it's a real thing. ዶናልድ ትራምፕ ሲ ኣብ ርእሱ ከም ዝሓስቦ ካናዳ ክውሕጣ፣ ክውሕጣ ክበሃል ከሎ ሕጂ ኩሉ ሙሉእ ዘለዋ ገፅ ባህርያት፣ ፀጋታት ናይ መሬት ኩሉ ክወስዶ ማለት እዩ። ክሓዋውሰና ደሎ ትራምፕ እንታይ ኮይኑ? እንታይ ኮይኑ ዶናልድ ትራምፕ ክሓዋውሰና ደልዩ? ሃብቲ ካናዳ ይደልዩ። ሃብቲ ካናዳ፣ እቲ ኩሉ ነዳዲ ካናዳ ይደልዩ። ምዕባለ ከዓ ካናዳ ብጣዕሚ ምዕቡል ዝኾነ ናይ ነዳዲ ኤክስትራክት ዝገብር ሲስተም እዩ ዘለዋ። ብጣዕሚ ምዕቡላት እዮም ካናዳ በዚ እንድሕር መፂኻ ማለት እዩ። ኣብታ ብናይ ፐርሰናል ካሜራ ሪኮርድ ዝኾነት እንታይ ዝብል ነይሩ? I suggest that not only does Trump administration know፣ ናይ ትራምፕ ኣድሚኒስትሬሽን ሲ እፈልጡ ጥራይ ዘይኮኑስ ኮታ ሃብቲ ካናዳ ኣፀቢቖም ኣዳዕዲዖም እዮም ዝፈልጥዎ። እቲ ቀንዲ ዘድልዮም ከዓ ከመይ ኢሎም ከዓ ካናዳ ኣንበርኪኾም እቲ ሃብቲ ካናዳ ይጥቀሙሉ እዮም ዝሓስቡ ዘለዉ። ካናዳ፣ መንግስቲ ኣሜሪካ ብፍላይ ትራምፕ ንካናዳ ክብለፀላን ክጥቀመላን ስለ ዝደሊ ከዓ ብዛዕባ ካናዳ መበል 51 ኣባል ኣሜሪካ ክትከውን ሲ ብሓቂ ይደልዮ እዩ። እዋ፣ እጫረቕ ኣይኮነን ዘሎ፣ ሲሪየስሊ ይሓስቦ እዩ ዘሎ። ስለዚ ክንጥንቀቕ ኣለና ክብል እዩ ተሰሚዑ ማለት እዩ። እዚ ከዓ ኩለን ቻነላት ናይ ካናዳ ይዛረብሉ ኣለዉ። ኣብቲ ኣኼባ እንታይ እዮም ተዛሪቦም ነይሮም ዝብል ሕቶ ኣሎ። እቲ ኣኼባ ከዓ ብቐንዱ እታ እንኮ ኣገዳሲት ነገር ኣብ ሰዓት እዚ ብዛዕባ ፕሮቪንሳት ዘይኮንና ክንዛረብ ዘለና፣ ብዛዕባ ቲም ካናዳ ክንዛረብ ከም ዘለና ዝብል እዩ እቲ ጭርሖ ነይሩ። ሕጂ እንታይ ኣጋጢሙ? ብዛዕባ እዚ ምስ ተዛረበ፣ ብዛዕባ ኢኮኖሚ ከመይ ኢልና ነማዕብሎ ገለ ኢሉ ተዛሪቡ፣ ዳርጋ 1 ሰዓት ትኾን ማለት እዩ። ብድሕሪኡ ነቶም ናይ ሚድያ ቻነላት ኩለን ተን CTV፣ ግሎባል ኒውስ፣ ዓበይቲ ዓበይቲ ዝበሃላ፣ በቃ ይኣኽለኩም ተባሂሎም፣ በቃ ይኣኽለኩም ሚድያ ይውፁ፣ ሕጂ ሓደ ብሓደ እቲ ህዝቢ መታን ክሓትት፣ እዞም ቢዝነስ ሰባት መታን ክሓቱ ኢሎም ነቶም ናይ ሚድያ ሰይዶሞም ማለት እዩ፣ ኣውፂኦሞም። ብድሕሪኡ እዩ እቲ ሕቶታት ዝመፅእ ዘሎ። እቲ ፀገም ግን እታ ማይክሮፎን ናቱ ኣየጥፍኣን ነይሩ። እታ ማይክሮፎን ገይርዋ ነበረ ናይ ቴሌቪዥን ማለት ኣየጥፍኣን ነይሩ። ሕጂ ብደገ ኮይኖም እዮም እቲ ኣብ ውሽጢ እንታይ ዝዝረብ ነይሩ ሰሚዖሞ። እታ ካሜራ ግን ብደገ እያ ነይራ። እታ ማይክሮፎን ግን ኣብ ውሽጢ ትዛረቦ ዝነበረ እዮም ሰሚዖሞ። በዚኦም ከዓ ናይ ብሓቂ ሸበድበድ ይብሉ ዘለዉ። But then he had said, "Okay, media, it's time to leave the room so that some of the people in attendance can ask questions privately." But his mic was not cut off. The audio was still rolling. And he said that after his conversation with Trump, so you might remember he had two phone calls with him this week, that he believes that Donald Trump's threats to Canadian sovereignty are real, that they are serious. And he had pointed to the fact that Trump is well aware of how Canada is a very rich country in terms of natural resources. And so let me just read back to you some of what Trudeau had said to the room. He ሕጂ ከምዚ ትሰምዖ ዘለኹም ዋላ እቶም መራሕቲ ካናዳ ከምዚ ዋዛ እዮም ወሲዶሞ፣ ከምዚ ጆክ እዮም ሪኦሞ። መጀመርታ ዶናልድ ትራምፕ ካናዳ መበል 51 ክንገብራ ኢና፣ ከምዚ መስሓቕ ይመሲሉ ኣብ ትዊተር ጽሕፍ፣ ዋላ ኣብ ትሩዝ ሶሻል ከምኡ ኢሉ ይጽሕፍ ነይሩ። መብዛሕትኡ ሰብ ከዓ ስቕ ኢሉ እዩ ዝዛረብ ዘሎ። ንኣመሉ እዩ ገሊና ድብል ነርና። ዋላ ብዛ እዞም ተሓትዮም እዞም ጎረባብትና ኖ ስቕ ኢሉ እዩ ገልቡ ነይሮም። ስቕ ኢሉ ግን ኣይኮነን። ማለት እቲ ዝሓስቦ እዩ ዝዛረብ ዶናልድ ትራምፕ። ሲሪየስ ከዓ ኮይኑ ከም ዘሎ ተረዲእዎም መራሕቲ ካናዳ ይከታተሉን ይሰምዕዎን ኣለዉ ብሰዓት እዚ ማለት እዩ። ኢኮኖሚካሊ ማዕረ ክንደይ ወፅዓ ከም ዘለዎ ብሕጂ ኢና ክንሪኦ። ማለት ከየጋጠመ ዝሮ ዝኽብል ኣነ ይኸብደኒ እዩ። ካናዳ ዘለኹም ግን ትሪእዎ ኣለኹም ኩነታት ከመይ ኣሎ። ብፍላይ እዚ ሓድሽ ዓመት ሕጂ ናይ ስራሕ ዕድላት ዝኽፈተሉ እዋን እዩ። ጥርን ለካቲትን ቁሩብ ቢዝነስ ስሎው ይኸውን እዩ። ምክንያቱ ወርሒ 2፣ ወርሒ 3 ናይ ታክስ ሲዝን ገለገለ ስለ ዝኾነ ብዙሕ ቢዚ ይኮነን። ስለዚ ምዚ ናይ ዶናልድ ትራምፕ፣ ምዚ ናይ ምርጫ ክካየድ ዝበሃል ዘሎ፣ ምስቲ ፓርላመንት ጠጠው ኢልዎ ዘሎ፣ እዚ ሓድሽ ዝገብርዎ ዘሎ ምፍርራሕ ገለ መብዛሕትኡ ሰብ ክሰናበድ ይኽእል እዩ። ግን ኣይትሰንብዱ፣ ቀዳማይ ዓለም ምዃኑ ኣይተርፎን እዩ። ዶናልድ ትራምፕ ትበለ ተበለ ካናዳ ካናዳ እዩ። እንተ ሓደሽቲ ኮንኩም ግን ብዙሕ ኣይትደሃሉ። እዚ ዜና ንኽትፈልጡን ንኽትሰምዑን እንታይ የጋጥም ኣሎ እምበር ንኽትስንብዱ ኣይኮነን። ዋላ ንዝመፀ እንተመፀ ንገብሮ የለን። This is it። ግን ፈሊጥካ ምጽናሕ ዝኾነ ክትውስን ትኽእል ኢኻ። So that's why እቲ ኢንፎርሜሽን ሓጋዚ ክኸውን ኢለ ዘምጽኦ ዘለኹ። ብዝኾነ ናይ ዶናልድ ትራምፕ ነገር ኣይቅበልዎን እዮም ዘለዉ። ገለ ካብቲ ሚኒስተራት ዝበልዎ እንታይ እዩ? ካናዳ ንዘለኣለም ዘለኣለም ነፃ ዝኾነት ልኡላዊት ሃገር እያ። ፈጺምና ምስ ኣሜሪካ ኣይንጽንበርን ኢና። ስትሮንግ ኮንፊደንት ዝኾነ ግብረ መልሲ እዮም ድብዎ ዘለዉ። ከምኡ እዩ ከዓ እቲ ቲም ካናዳ ዘስምዕ ዘሎ። Take a listen to what they had to say. Canada's free. Canada is sovereign. Canada will choose its own destiny. Thank you very much. But Canada is forever. The spirit in the room, the spirit around each and every table I have been at in the last 2 to 3 months, that's business leaders, that's government leaders, that's labor leaders, reflect unified comment and response. And that is, there will be no messing with the 40. ኣራይ እቲ መልእኽቲ ንጹር እዩ። ካናዳ ኣይትሸየጥ ኣይትልወጥ እዮም ዝብሉ ዘለዉ። ብሕጽር ዝበለ ናይ ሎሚ ሰሙን እዚኣ እታ ዋና ዜና ነይራ። ካልእ ዝኾነ ተጋጢሙ ኣብ ቀጻሊ ከምጽኣልኩም እየ። ርእይቶን ነቐፌታን እንተለኩም ኣብቲ ኮመንት ክትጽሕፉ ትኽእሉ ኢኹም። ኣብ ዝሓለፈ እተን ዝሃብኩምኒ ርእይቶታት ርእየየን እየ። ኣብ ተደጋጋሚ ዝሓተትኩም ሕቶ ኣሎ። ኣይረሳዕኩዎን፣ መልሲ ክህበኩም እየ። ክደግሞ ኣይደልን እየ። እንተኾነ ግን እቲ ሕቶታት በጺሑኒ ኣሎ። ኣብ ቀጻሊ ኣብ እዚ ሰሙን እዚ እቲ ቪድዮ ሰሪሐ ከቕርቦ እየ። ኣገዳሲ ገዳሲ ዜና ክኸውን ከሎ ከምጽኣልኩም ኢለ እንደ ኣብ ከክልተ መዓልቲ ከውርዶ ከኣ እየ ዝደልየ። ምኽንያቱ እክብ ኣቢለ እቲ ኣገዳሲ ዝበሃላ ናይ ካናዳ ከምጽኣልኩም ስለ ዘለኒ። ብዝኾነ ናይ ሎም መዓልቲ I hope ሓጻርን ንጽርትን ዝኾነ ዜና ኮይና ትስምዓኒ። ብሩኽ መዓልቲ ይግበረልኩም።